አመንዩ ጎይታ ኢየሱስ ክርስቶስ ተወሊድኩም አሎ ይብል አበይ አብ ከተማ ዳዊት እዙይ መልአከ እግዚአብሔር ዝተዛራረወ ቃል እዩ ስለዚህ ንኹላትና ጎይታና መድኃኒና ኢየሱስ ክርስቶስ ካብ ሰማየ ሰማያት ወሪዱ በህቱም ድንግልና ተጸኒሶ በህቱም ድንግልና አብ ቤተልሔም ተወሊዱ እዩ ማለት እዩ ካብ ርሑቅን ካብ ቀረባን ነዚን ምኽባሪና ናውዚ መጺና ዘለና ማለት እዩ ስለዚህ እዚ በዓል እዚ ናይ ክርስቲያን ወይ ድማ ናይ ህዝብ ሁሉ ዓለም ኩሉ ሓጎስ ፍስሓ ድሕነት ዝኾነ ዕለት እዩ ዝዕለት እዚ ማለት እዩ ስለዚህ ኣብዚ ናውዚ መጺና ዘለና ተዋና ነገር እቲ ቤተ ክርስቲያን ውሒድና ዘይኮነስ ናብ ቤተ ክርስቲያን ዝመጸና ሰብ ስለሳናዮ ኣብዚ ኸዶ ኸይድና ኣብዚ ወዓሎ ውዒልና ኣብዚ ኣቶ ኣቲና ንዑ ነውሱ ንምድሓን ምእንታኒና ናውዚ መጺና ዘለና እምበር ኣውደ ምህረት ኣለና እዩ ቤተ መቅደስ ኣለና እዩ ኣምልኾቱን ንፍጽመሉ ቤተ ክርስቲያናት በዚሖምና እዮም ማለት ኣለውና እዮም ብዙሓት ውሑዳት እውን ኣይኮኑን ማለት እዩ ስለዚህ ንህዝቢ ዓድዋ እዞም ኣብያተ ክርስቲያናት እዚኣቶም ውሒዶም ኣይኮኑን ወይ ድማ ርሒቆም እውን ኣይኮኑን ስለዚህ ናውዚ መጺና ዘለና እቲ ናብ ቤተ ክርስቲያን ዘይመጽእ ዘሎ ሰብ እናፈርሐ ድዩ ዝተፋላለየ ምኽንያት እናገበረ ካብ ቤተ እግዚአብሔር ዝርሕቕ ዘሎ ካብ ጎይቱ ዝርሕቕ ዘሎ ነዚ ሰብ እዚ ንምድላይና ናውዚ መጺና ተሰዲድና ዘለና ማለት እዩ ተመንከትዎ ተዓብይ ነገር እቲ ሰብ ናብ ቤተ ክርስቲያን መጽኡ ክድሕን ክንዲ ዝግባእ እቲ ሰብ ኣብ ቤተ ክርስቲያን ክርከብ ክንዲ ዝግባእ ኣብ ቤተ ክርስቲያን ስለዝሰኣናዮ ኣብዚ ደኾን ረኽቦ ኢልና ኢና ናውዚ መጺና ዘለና እምበር ካልእ ዕላማ ሃሊና ኣይኮነን እነኹም ዶ ስለዚህ ሰብ ንምድሓን እዩ ሰብ ንምድላይ እዩ ህይወት ንምድሓን እዩ በረከተ ስጋ በረከተ ነፍሲ ንኽረክብ ነቲ ሰብ ከይጠፍእ ናብ ናይ ኣጋንንቲ ቦታ ከይኣቱ ኣብ ስኻር ኣብ ዝሙት ኣብ ሞት ንኸይሓድር ክርስቶስ ኢየሱስ ከም ተወለደ ዝተወለደ ድማ ንካህናትን ዲያቆናት ነዞም ኣብኡ ዘለዉ ሰንበት ተምሃሮ ጥራሕ ዘይኮነስ ንዓለም ኩሉ ከም ዝተወለደ ኢየሱስ ክርስቶስ ንዓለም ኩሉ ድሕነት ከም ዝሃበ مركم كم زفحقلنا ندياولس كم زباررو دك سبات كم زقربنا سماين مدرن كم زعرقه دك سبات الملائكه حدا كم زغبرنا زون دك ملائكه قدوس جبريل نعلم كله في الصحاب خون نسون كريستوس ኢየሱስ ኣብ ከተማ ዳዊት ተወልድኩም አሎ ኢሉ ኣብ ሉቃስ ምዕራፍ 2 ቁጥር 11 ነጊርና እዩ ማለት እዩ ስለዚህ እዚ ቃል እዚ ዓለም ኩሉ ተሸክሙ خير ስለዝግባእ ኩሉ ሰብ ክፈልጦ ስለዝግባእ በዚ ድሕነት እዚ እውን ክመላለስ ስለዝግባእ ኣብ ሞትን ኣብ ጽላል ሞትን ጽላሎትን ኣብ ድነን ኣብ ገደልን ዝነበረ ሰብ ብርሃን ስለዝወጸሉ እዚ ብርሃን እዚ ድማ ዘይጠፍእ ዘይሐስስ ብርሃን ደመናታት ዘይጋርድዎ እንባታት ዘይሽፍንዎ ዘለዓለም ዓለም ዘብርህ ለደቂ ሰባት እውን ዘብርህ ናይ ዘለዓለም ህይወት ዝህብ ጎይታ ኢየሱስ ክርስቶስ ስለተወለደ ንዓለም ከነበሰሪና ንዘውር ዘለና እንኹም ዶ እስከዕለል በልዎ ልዕርኹም يسمعن كريستوس ኢየሱስ ይተወልድ ዕለል በሉ ስለዚህ ብዙሓት ሰባት ነዚ ልደት እዚ ጸልዮም ናው ካብ ምኻድ ተኸልኪሎም እዮም ነቲ ኣምላክ ንስውን ድሕነት ክህቦም መጺና ሃለወ ድሕነትና ይንደልን ኢሎም ኢየሱስ ክርስቶስ